አብ ኤርትራ አብ ስርዓተ ትምርቲ ካላይ ደረጃ ተፈጥሮ ብዘሎ ዘይርጉ ኩነታት ተማሃሮ ብብዝሕና በኢትዮጵያ ይስደዱ ከም ዘለው ምንጭታት ኤረና አረጋግጾም በፍላይ ኮሌጅ ማይነፍሒ በዝኽተሎ ዘሎ ዘይስሩ አቀባብላ ተማሃሮ አብዚ ዝሓለፈ ሓደ ወርሒ ጥራይ ልዕሊ 200 ተማሃሮ ብእኩብ ናብ ኢትዮጵያ ከም ሰገሩ ክፍለጥ ተኻኢሉሎ ኮሌጅ ማይነፍሒ ብቑዓትን ውሕዳትን ተማሃሮ ንምሓዝ ብዝብል ካልእ እዋን ድማ ዋሕዲ መሻርፍን ባጀትን ብምምኽናይ ንናብ ዝተመደበሎም ቦታታት ክሳብ ዝዋፈሩ ኣብ ገገዞም ክጸንሑ ብምባል ልዕሊ 1500 ተማሃሮ ኣብ ሰንፈላልዩ ኣጽኒሕዎም ብዘይካዚ ሃገራዊ ፈተና ይኹን ፈተናታት ማእከላይን ካልኣይን ደረጃታት ኣብያተ ትምህርቲ ካብቲ ዝወሃበሉ ዝነበረ ዕልዕታት ሓንሳ ክቕድም ካልእ እዋን ከዓ ክድሕር ዝብል ውሳኔታት ሚኒስትር ትምህርቲ ውሃ ብምህላው ሓደ ካብቲ ተፈጢሩ ዘሎ ዘይርጉእ ኩነታት ትምህርቲ ኤርትራ ምዃኑ እቶም ምንጭታት ኣረድዮም እዚ ድማ ተምሃሮ ናይ ተቃውሞን ኣድማን ስምዒታት ሓዲርዎም ኣሎ ኣብ ዝበሃለሉ ዘሎ ናይ የኣክል እዋን ምስ ምዃኑ እቲ መንግስቲ ንተምሃሮ ካልኣይ ደረጃ ኣብያተ ትምህርቲ ንምቁፀር ካብ ዝገብሮ ዘሎ ፃዕርታት ምዃኑ ይእምቱ ስርዓተ ምምሃርን ምስትምሃርን ኤርትራ ምስቲ ናይ ግዜ ገደብ ዘይብሉ ሃገራዊ ኣገልግሎትን ዋሕዚ መምሃራንን ተምሃሮን ናብ ስደት ተታሒዙ ካብ ግዜ ናብ ግዜ ክዳኸም ይጸኒሑ ብሰንኪ እውን ኣብ እስሩዕ ኣካዳማዊ ዓመተ ትምህርቲ ንጥፈታተን ክጅምራ ዘይከኣላ ሓያሎ ኣብያተ ትምህርቲ ከም ዝነበራ ኣብ እዋኑ ተገሊጹ እዩ።